ሰላም ሰላም ናይ ማይኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማይኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ንዓኽን እዩ ክቡራት ኣሕዋተይ። ነቲ ንነብሳ ቀሊዕ ዘርኢ ክዳውንቲ ተኸዲና ናብቲ ድንኳን ዝኣተወት ጎርዞ፣ ኣብኡ ዝጸንሕዋ በዓል ድንኳን ኣቦ ቅድሚ እንታይ ደልያ ምሕታቶም፣ "እዛ ጓለይ፣ ሓንቲ ነገር ክዛረበኪ ዶ ትፈቕድለይ?" ክብሉ ምስ ተወከስዋ፣ "ሕራይ፣ ጸገም የብሉን ኣቦ" በለቶም። እቶም ኣቦ፣ "እዛ ጓለይ፣ ኣምላኽ ክፈጥረና እንተሎ ዋጋ ዘለና ገይሩ እዩ ዝፈጠረና። ኣዚና እኳ ደኣ ነቲ ዝኸበረ ዝተሸፈነን ክትረኽቦ ዋጋ ዝሓትት ገይሩ እዩ ዝፈጠሮ። ነስተውዕል እሞ፣ ኣልማዝ ምድሪ ኩዒትካ ኣብ ማሙቕ ይርከብ። ወርቂ ብኣኻውሕ ተኸቢቡ ብዙሕ ጻዕሪ ጌርካ እዩ ዝርከብ። ዕንቁ እውን እንተኾነ ከምኡ ኣብ መዓሙቕ ማያት ተሓቢኡ እዩ ዝጸንሕ። እዚ ሒዝክዮ ዘለኺ ኣካል እውን ካብኡ ዝበለጸ ክቡርን ሕፉርን ውህብቶ እግዚኣብሔር እዩ። ካብ ኣዋርቕን ሉልን ዝኸበረ ኣካል እዩ ዘለኪ። ስለ ዝኾነ ድማ ክድንቲ ክትኾኒ ይግብአኪ እዩ።" እቶም ኣቦ ኣስዒቦም፣ "ክትሽፈኒ ምስ ጀመርኪ ልክዕ ከምቲ መዓድን ደለይትኺ ክበዝሑ እዮም። ደለይትኺ ንኽረኽቡኺ ብዙሕ ዋጋ ክኸፍሉ እዮም። ቀዳማይ፣ ንስድራኺ ክረኽቡ ክደልዩ እዮም። ካልኣይ፣ ወግዓዊ ናይ መርዓ ዕድመ ክገብሩልኪ እዮም። ሳልሳይ፣ እቲ ክቡር ዝተሸፈነ ክብርኺ ከኣ ብኽብሪ ክቋደስዎ እዮም። መዓድናትኪ ኣብ ደገ ምስ ትድርብዮም ግና ዘርከቡ ዝረብሑን ዘይረብሑን ነቲ ዋጋ ዘለዎ ትሕዝቶኺ ዋጋ ከይሃቡ ክረኽብዎ እዮም። እዛ ጓለይ፣ ንስኺ ዋጋ ኣለኪ እሞ ዋጋ ዘለዎ ደኣ ኩኒ" ክብሉ ተላበውዋ። ኣሕዋተይ፣ ክቡራት ኢኽን፣ ክቡራት ኢና እሞ ዋጋ ዘለዎ ንኹን። ሰላም ናይ ማይኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ኣይጠራጠርን። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም እናመስገና በዚ ክንፍለየኩም።